መዝሙር ዳዊት 91 ካብ 1 እስከ 16 እግዚአብሔር ሓላዊና እዩ። ኣብ ፀግዒ ትሉል ዝሓድር ኣብ ጽላልቲ ኩሉ ዝኽእል ይነብር። ንእግዚአብሔር ፀግዐይን ዕርደይን ዝውከሎ ኣምላኸይን እዩ እብሎ ኣለኹ። ካብ መጻወዲ ሃዳናይ ካብ ዘይጥፍእ ፌራ ከናግፈካ እዩ እሞ ብግልጌልኡ ከጎልበካ ኣብ ትሕቲ ኣኽናፉ ከዓ መፀግዒ ክትረክብ ኢኻ። ሓቁ ዋልታን ፀግዕን እዩ። ካብ ስምባል ለይቲ ካብቲ ብመዓልቲ ዝውረር ፍላጥ ካብቲ ብጸልማት ዝኸይድ ፌራ ብቐትሪ ዝባድም ሕማም ኣይክትፈርህን ኢኻ። ኣብ ጥቓኻ 1,000 ኣብ የማንካውን እልፊ ክወድቁ እዮም፣ ኣባኻ ግና ኣይክበጽሕን እዩ። ብዒንትኻ ጥራይ ክትጥምቶም ረሲኣን ዝረኽቦ መስጣውን ክትርኢ ኢኻ። ጎይታይ ንስኻ መዕቆብየ ኢኻ ኢልካ ኢኻ እሞ ንልዑልሲ መጸጊዒኻ ስለ ዝገበርካዮ እከይ ዘበለ ኣይክረኽበካን ስቓይ እውን ኣብ ድንኳንካ ኣይክቐርብን እዩ። ኣብ ኩሉ መገድኻ ክሕልውኻ ንመላእኽቱ ክእዘልካ እዩ እሞ እግርኻ ብእምኒ ከይትዕንቀፍሲ ኣብ ልዕሊ ኣዳዎም ክጾሮኻ እዮም። ኣብ ልዕሊ ኣንበሳን ተመንን ክትከይድ ሽደን ኣንበሳን ገበልን ክትረግጽ ኢኻ። ኣጥቢቑ ስለ ዘፍቀረኒ ከናግፎ ንስመይ ስለ ዝፈለጦ ከልዕሎ እየ። ክጽዋዓኒ ኣነውን ክምልሰሉ ብፀባ ምስኡ ክኸውን ከናግፎን ከኽብሮን እየ። ነዊሕ ዕድመ ከጽግቦ መድሓነይ እውን ከርዮ እየ። መዝሙር ዳዊት 121 ካብ 1 እስካዕ 8 እግዚአብሔር ሓላዊና እዩ። ኣዒንተይ ናብ ኣኽራን ኣልዕል ኣለኹ። ረድኤተይ ካበይ እዩ ዝመጸኒ? ረድኤተይሲ ካብቲ ሰማይን ምድርን ዝገበረ እግዚአብሔር እዩ ዝመጸኒ። ንሱ ንእግርኻ ኣይሰናኽልን ሓላዊኻ ኣይታኸስን። እንሆ እቲ ንእስራኤል ዝሕሉ ኣይታኸስን ኣይድቅስን እዩ። እግዚአብሔር ሓላዊኻ እዩ። እግዚአብሔር ኣብ የማነይቲ ኢድካ ጽላልካ እዩ። ፀሓይ ብመዓልቲ ወርሑውን ብለይቲ ኣይክውዓካን እዩ። እግዚአብሔር ካብ እከይ ዘበለ ክሕልወካ ነብስኻ ክሕልዋ እዩ። እግዚአብሔር ካብ ሕጂ ንዘለዓለም ምውፃእካን ምእታውካን ክሕሉ እዩ። መዝሙር ዳዊት 23 ካብ 1 እስካዕ 6 ሕያዋይ ጓሳ እግዚአብሔር ጓሳ እዩ፣ ዝጐለኒ የብለይን። ኣብ ልሙዕ ሸኻ የውዕለኒ፣ ናብ ዝዓርፈሉ ማይ መርሓኒ። ንሱን ነብሰይ ይህድኣ፣ ምእንቲ ስሙ ኢሉ ብመገዲ ጽድቂ ይመርሓኒ። በትርኻን ምርኩስካን የጸናንዓኒ እዩ። ንስኻ ምሳኢኻ እሞ ብርባርባ ድነሞት እኳ እንተኸድኩ ክፉእ ኣይፈርህን እየ። ንስኻ ኣብ ቅድሚ ገጽ ጸላእተይ መኣዲ ዝሰርዓለይ። ርእሰይ ብዘይቲ ትለኽዮ፣ ጽውዐይ ይጀርብባ ኣሎ። ብሓቂ ሳህልን ምሕረትን ብኩሉ ዕድመይ ክስዕባኒ እየን። ኣብ ቤት እግዚአብሔር ከዓ ንዘለዓለም ክነብር እየ። መዝሙር ዳዊት 27 ካብ 1 እስካዕ 14 ጸሎት ምስጋና። እግዚአብሔር ብርሃነይን ምድሓነይን እዩ፣ ካብ መን ዳ እየ ዝፈርህ? እግዚአብሔር ሓይሊ ህይወተይ እዩ፣ ካብ መን ከ እየ ዝስንብድ? ገበርቲ እከይ ንስጋይ ክውሕጡ ሓደጋ ምስ ወደቑኒ ወረኛተይን ጸላእተይን ባዕላቶም ተዛብዖሞ ወደቑ። ክቃወመኒ ኢሉ እኳ ሰራዊት እንተዝሰፍር ልበይ ኣይፈርህን እዩ። ኩናቱን እንተዝለዓለኒ እምነት ታሎኒ። ብመዓልቲ ፀባ ኣብ ዳሱ ክሓብኣኒ፣ ኣብ ውሻጠ ድንኳኑ ክኽውለኒ፣ ኣብ ከውሒ ልዕል ከብለኒ እዩ እሞ ንእግዚአብሔር ሓንቲ ነገር ለሚነዮ ውቃበ እግዚአብሔር ንምርኣይ መቕደሱ ንምርማርሲ ሙሉእ ዕድመይ ኣብ ቤት እግዚአብሔር ክነብር ደልየ ኣለኹ። ሎሚ ከዓ ርእሰይ ኣብቶም ዝኸቡ ንጸላእተይ ልዕል ክብል እዩ። ኣብ ድንኳኑ መስዋዕቲ ብዕልልታ ከቐርብ ንእግዚአብሔር ክዝምረሉን ክውድሶን እየ። ዎ እግዚአብሔር ንድምፀይ ስምዓዮ፣ ኣባኻ እምህለ ኣለኹ፣ መሓረኒ እሞ መልሰለይ። ልበይ ኣብ ክንድኻ ኮይኑ ንገጽካ ድለዮ ብለና ኣሎ። ዎ እግዚአብሔር ንገጽካ እደልዮ ኣለኹ። ገጽካ ኣይትሕበኣለይ፣ ንባርያኻ ብቁጥዓ ኣይትደርብዮ። ንስኻ ረዳተይ ኢኻ እሞ ዎ ኣምላኽ ድሕነተይ ኣይትጠንጥለኒ፣ ኣይትሕደገኒ። ኣቦይን ኣደይን እኳ እንተዝጥንጡኒ እግዚአብሔር ሲ ይእርንበኒ እዩ። ዎ እግዚአብሔር መገድኻ መሃረኒ፣ ብምኽንያት ጸላእተይ ኮታ በታ ቐንዕቲ መገዲ ምርሓኒ። ሓሶት ምስክር ዓመፃ ዝተንፍሱን ሰባት ተላዒሎም እዮም እሞ ንኣደዳ ተጻረርተይ ኣይትሕልፈኒ። ኣየለዋት እግዚአብሔር ኣብ ምድሪ ሕያዋን ከም ዝርእዩ እንተዘይኣመንሲ ብእግዚአብሔር ተስፎ በርትዕ፣ ልብኻ ቀጥ ይበል። ኣጆኻ እወ ብእግዚአብሔር ተስፋ ግበር።
إذن دسعبا تقستاتان بيبا خودي ماتيوس 25:13 امبارسي إتا يسوس متألا معتن ساعتن أيتفولدوني خمو نقحو قدامي بطرس 5:8 ديابلوس إتي متأررتهم زوحت أداليو كم زغواز مانبسا كوينو يزور على أمو تتنققو نقحو أنا أقولكم زدالي قال أملاخ ننبب نفلت ننسح كيزي خلنا بصوري لبينا بأملاخ نقرب ناي مجرشا تغسخان بوالكم يوحنس 14:27 سلام حرقلكم سلامي ونهبكم الله إتا أنا زهبكم زلهوس كم تعلم تهبو أيكونن لبهم أيشبرن أيسنبدن بزي ودي الله سلام أملاخ مساهم تبارك